ሰላም ተኸታተልቲ ናይ ፕሪቲ ቦይ ቢኒ፣ ከመይ ኣለኹም? ንሎማዓንቲ ሒዘልኩም መፂአ ዘለኹ ከመይ ጌርና ስፕሊት ስክሪን ክንሰርሕ ንኽእል ኢና ኣብ ፕሪሚየር ፕሮ ዝብል እዩ። ላይክን ሰብስክራይብ ብምግባር ነዛ ቪድዮ እዚኣ ጀምርዋ። ብመጀመርያ ስፕሊት ስክሪን ማለት ዝተኸፈለ ወይ ከዓ ዝተመቐለ ስክሪን ማለት እዩ። ኣብ ሓንቲ ፍሬም፣ ኣብ ሓንቲ ስክሪን ከመይ ጌርና ክልተ ቪድዮ ዝተፈላለየ ክንርኢ ንኽእል ኢና ዝብል እዩ። ነዚ ንምግባር መጀመርያ ፋይል ክነእቱ ኢና። ዘለና ዳታ ኣብ ዘዳለኹሉ ፎልደር ይርከብ እቲ ቪድዮታት። ሶ እዚኣ መሪፀ ኣለኹ። ካልኣይቲ ኸ ንሳ ናይ ፓሪስ ክመርፅ እየ። ሳልሰይቲ ኸዓ something like ነዚ መሪፀ ኣለኹ። ሕጂ ክሊክ ጌርና ሰለስተ ድራግ ጌርና ከምቲ ኩሉ ግዜ ንገብሮ ናብ ኢምፖርት ሚድያ ቱ ስታርት ዝብል ኣሎ። ናብቲ ፕሮጀክት ቢን ክነእቱ ኢና ማለት እዩ። ኣይ ቲንክ ፕሮጀክት ፓኔል። ድሕሪ ምስ ወዳእና ሓንቲ ክሊክ ጌርና ናይ መጀመርያ ቪድዮ ክሊክ ጌርና ናብታ ታይምላይን ኖ ሲኩዌንስ ዝብል ኣምፂና ድሮፕ። ኣውቶማቲካሊ ከም ትሪእዎ ዘለኹም ሲኩዌንስ ተፈጢሩ ኣሎ። ካልእቲ ቪድዮ ክንውስኽ ኢና፣ እታ ናይ ፓሪስ። ኦኬ፣ ወሲኽና ኣለና። እታ ሳልሰይቲ ናይ ዓለም ንዓ እውን ክሊክ ጌረ ኣምፂአ ኣለኹ። ስለዚ ንምጅማር ብመጀመርያ ነዚኣ ኦዲዮ ኣይተድልየኒ፣ ናይዚኣ ናይ ካልኣይቲ ቪድዮ ኦዲዮ። ስለዚ ዲሊት ክገብራ እየ። ኣልት ጌረ ክሊክ ጌረ ዲሊት ክገብራ እየ፣ ወይ ከዓ ኣንሊንክ ጌረ ዲሊት ማለት እዩ ብኻሊእ ኣሰራርሓ። ስለዚ ንላዕሊ ኢና ክንሰርሕ፣ ኣብ ቪድዮ ዋንን ኣብ ቪድዮ ቱ ኢና ክንገብር ስፕሊት ስክሪን ንምስራሕ። ዛት ሚንስ ከም ትሪእዎ ዘለኹም እዛ ናይ ፓሪስ ሓወልቲ ኢፍል ታወር ኣብ በይና ትረአ ኣላ። ስለዚ ካልኣይቲ ንምግባር እንታይ ክንገብር ኢና? ማዕረ ክንገብር ኢና ምስ ቪድዮ ዋን ማለት እዩ። ብድሕሪ ዙም እንዳገበርና ነዛ ዓይኒ ክነጥፋ ኢና። ኣጥፊእና ፖዚሽን ክንርኢ ኢና ማለት እዩ፣ ምስቲ ካልኣይ ቪድዮና ዝመቻቹ። ስለዚ ነዛ ካልኣይቲ ቪድዮና ንኣብነት ናብቲ ይጥምት ስለ ዘሎ፣ ከመይ ክንገብሮ ኢና? ላይክ ክሊክ ክንገብር ኢና። ብድሕሪኡ ናብ ጎኒ ቁሩብ ክንስሕቦ ኢና ነዚ ሞዴልና ማለት እዩ። ብፖዚሽን ጌርና ከም ትሪእዋ ዘለኹም እታ ናይ መጀመርያ ቁፅሪ ንጎኒ ናብ የማን፣ ኣይ ቲንክ ናብ ፀጋም ይስሕባ ኣለኹ። እታ ቪድዮን ከምታ ትሪእዋ ዘለኹም ትሰሓብ ኣላ። በቃ ሴንተር ፖይንትና ኣበይ ኣላ? ካብዛ ፕሌይ ትብል ዘላ ቦታ ናይ ፕሌይ ምልክት ንላዕሊ ምርኣይ እዩ። ድሕሪኡ ማዕረ ናይታ ቪድዮ ንረኽባ ማለት እዩ። ብድሕሪኡ ካልኣይቲ ቪድዮና ክንመልሳ ኢና፣ ዓይኒ ክንውልዓ ኢና፣ ቶግል ኦን ክንገብራ ኢና ማለት እዩ። ኦን ምስ ገበርናያ በይና ኣላ ከም ትሪእዋ ዘለኹም። እዚኣ ኸ ቁሩብ ካብዛ ናይ ማእኸል ቪድዮ ቁሩብ ናብ የማን ወገን ክንስሕበላ ኢና ማለት እዩ። ስለዚ ናብ ፖዚሽን መፂና ንኣ እውን ክሊክ ጌርና ንኣ ፖዚሽን ሒዝና ንጎኒ። ያ፣ ኣብ ስታት ይኣክል። ስለዚ ከም ትሪእዎ ዘለኹም እታ ታሕተወይቲ ብታሕቲ ክትረአ ጀሚራ ኣላ፣ ግን እታ ዝተመቐለትላ ቦታ ትክክል ኣይኮነትን። ስለዚ ትክክል ንምግባር ናበይ ክንከይድ ኢና? ናብ ኢፌክትስ ክንከይድ ኢና። ሽዑ ክሮፕ ኢልና ሰርች ክንገብር ኢና። ብድሕሪኡ ናብታ ናይ ቀዳሚት ናይ ፓሪስ ቪድዮ ኣብ ቪድዮ ትርከብ ናባ ኮፍ ክነብላ ኢና ማለት እዩ። ኮፍ ምስ ኣበልናያ ናብ ኢፌክትስ ኮንትሮል ኬድና እንታይ ክንገብር ኢና? ሌፍት ዝብል ኣላ፣ እንታ ሌፍት ክሮፕ ክንገብር ኢና፣ ክንውስኸላ ኢና ማለት እዩ። ክሳብ ኣብዛ ናይ ፕሌይ ቦታ ዘላ ኣብ ማእኸል ሴንተር ማለት እዩ። ስለዚ ከም ትሪእዎ ዘለኹም ምስ ወሰኩ ይቁረፅ ኣሎ። ያ፣ ከም ትሪእዋ ዘለኹም ማዕረ መፂኣ ኣላ። 22 እንተዝገብረኻ ዝበለፀ። ያ፣ ማዕረ መፂኣ ኣላ። እስከ ፕሌይ ጌርና ንረኣዮ። ያ፣ ከም ትሪእዎ ዘለኹም ኣብ ሓንቲ ፍሬም ክልተ ቪድዮ ይረአ ኣሎ ማለት እዩ። ንኣብነት ሰለስተ ክንገብሮ ተደሊና ከመይ ክንገብሮ ንኽእል ኢና? ንረኣዮ። ከም ትሪእዎ ዘለኹም ነዚኣ ባዕላ ሞዲፋይ ክንገብራ ንኽእል ኢና። ናብታ ታሕተወይቲ ንኸይድ። ድሕሪኡ ቁሩብ ክንጎተላ ኢና። ፖዚሽን ጌርና ንፀጋም ወገን ቁሩብ ኣፀጊዕናያ። ድሕሪኡ ናብታ ናይ ፓሪስ ቪድዮ መፂና ኸ ቁሩብ ክንስሕበላ ኢና ንኣ እውን ናብ ፀጋም ወገን። ቁሩብ ምስ ሰሓብናላ ከም ትሪእዋ ዘለኹም ቁሩብ ክሮፕ የድልያ ኣሎ። ኣብታ ናይ ክሮፕ ትብል መፂና ናይ ፓሪስ ክንውስኸላ ኢና እታ ክሮፕ ናይ ታሕተዋይ ካራክተር ስለ ዝኸወለትና ማለት እዩ። ስለዚ እታ ክሮፕ ሕጂ እውን ክንጥቀመላ ኢና ብራይት ዝብል ቦታ ራይት። ያ፣ ክንጥቀመላ ኢና። ከም ትሪእዋ ዘለኹም ሴንተር ኮይና ኣላ። ስለዚ እታ ሳልሰይቲ ቪድዮና ናብ ቪድዮ 3 ክነምፅእ ኢና ማለት እዩ። እዚኣ ናይ ዓለም ካርታ ማለት እዩ። ኣንቶይ ዝረኣናዮ። ድሕሪኡ ከም ትሪእዎ ዘለኹም፣ በይና ትረአ ኣላ እዚኣ። ስለዚ ናብታ ተድልየና ቦታ ክንወስዳ ኢና። ኣፀጊዕና ድሕሪኡ ቦታ ክነቀያይሮም ኢና ምስ ቪድዮ 2 ዘላ ናይ ፓሪስ ማለት እዩ። እታ ናይ ቪድዮ 2 ክሊክ ጌርና ናብ ላዕሊ ንወስዳ፣ ኣብ ባዶ ቦታ ንገድፋ። ከም ትሪእዋ ዘለኹም ባዕላ ሪፖዚሽን ኮይና ተስተኻኺላ ኣላ። ብድሕሪኡ ክልቲአን ክሊክ ጌርና፣ ራይት ክሊክ ጌርና ክልቲአን ንሕዘን፣ ሽዑ ናብ ቪድዮ 2 ነውርደን፣ ሽዑ ሃጓፍ ቦታ ይክህሉ ማለት እዩ። ከም ትሪእዋ ዘለኹም ሰለስተ ዓይነት ፍሬም ኣምፂና ኣለና ማለት እዩ። እስከ ፕሌይ ጌርና ንርኣዮ። ያ፣ ከም ትሪእዎ ዘለኹም ሰለስቲኡ ቪድዮ ኣብ ሓደ ፍሬም ይረአ ኣሎ ማለት እዩ። ስለዚ ብከምዚ ዓይነት ቀሊል መንገዲ ኣብ ሓንቲ ፍሬም ሰለስተ ኣርባዕተ ቪድዮ ካብኡ ንላዕሊ ዋላ ክሳብ 50 ንኽእል ኢና። ከምኡ ጌርና ክንጥቀም ንኽእል ኢና ከም ኣድላይነቱ ማለት እዩ። ናይ ሎማዓንቲ ቪድዮ ነዚ ይመስል ነይሩ። ላይክን ሰብስክራይብ ብምግባር ነዛ ቻናል እዚኣ የተባብዕዋ። ፕላስ ንዘድልዮም ሰባት ከዓ ሼር ግበሩሎም። የቐንየለይ።